ስመይ ምላሽ ተክለ ይበሃል። ዝመጻእኩሉ ቃፍታ ሑመራ ጣብያ ትርካን። ካብኡ መጀመርያ እቶም ፋኖ እዮም ኣትዮምና። ፋኖ እዩ ኣባሪርና። ካብኡ ድሕሪ ፋኖ ሻዕብያ። ካብኡ ግን ብመንገዲ 27 ጥቅምቲ ኢና ተባሪርና። 27 ጥቅምቲ ትንባረር ኣለና። ብዝባንና ሓዊ፣ ብእግርና ሓዊ ኢና ላትጓየና። 20 መዓልቲ ኣብ መንገዲ ጸኒሕና ንመቐለ ኣቲና። መቐለ ኣቲና ሰብ ክነግንየ መሰለና። ካብኣ ዕቋ ኢልና ኣብዚኣ ኣቲና። 3 ወርሒ ላብዚ ለኣተናዮ፣ 3 ወርሒ ኣብ መንገዲ ስቕ ኢልና፣ ፍቲ ላቋረጥና፣ ፍቲ ላቋረጥና፣ 3 ወርሕና ድማ ኣብዚ ኣቲና። ካብኡ ግን ህዝቢ መቐለ፣ ህዝቢ እንዳ ጨርቆስ፣ ላዕላይ ታሕታይ ላበሉ፣ ለይክዳንና ክዳን፣ ለይቀለብና ቀለብ፣ ለይፍርናሽና ፍርናሽ፣ በዝሒ እንዳ ጨርቆስ። ህዝቢ መቐለ ምሃብ ይሃበና እምበር ስቕ ኢሉ ይኸድ። እንዳ ጨርቆስ ግን እንታይ ትገብር ኣለኹም? ትበልዕ ኣለኹም ዶ? ትሰቲ ኣለኹም ዶ? እንታይ እኒሀ ዝጸገመ ላበሉ ህዝቢ እንዳ ጨርቆስ ሰላም ኢና እኒሀና። ጽቡቕ ንነብር ኣለና፣ ጽቡቕ ንሓድር ኣለና። ሳላ ህዝቢ እንዳ ጨርቆስ፣ ሳላ መንእሰይ እንዳ ጨርቆስ ጽቡቕ ኢና እኒሀና። መንግስቲ ግን ዝሓበረና የብልና። ሓንቲ ግዜ እቶም እንታይ እዮም ዝበሃሉ ስንዳይ ሂቦምና ነይሮም ሓንቲ ሻ። ብህዝቢ እንዳ ጨርቆስ ኢና እኒሀና እምበር ምንም ዝሓበረና ሰብ የብልና። ኣብ መረባና ቡምባ ወዲቑ ልገርና ለይብልና። ካብኡ ካብቶም ውቕዕቲ ኣነ ሓንቲ ተወቒዐ እየ። ኣብ መንገዲ ረሳ ላረገጽና ኢና መጺና። ካብኡ ናብ ባዓልና ኣምሓራይ ትግራዋይ ተዋሊድና ልሃለና ብናማትና መንግስቲ እዩ ኣደውዲውና። ሻዕብያ እዩ ደውዲውዎ። ህዝቢ ትግራይ ሻዕብያ እዩ ደውዲውዎ እምበር ኣምሓራይ ወላ ተመጸ ምንም እዮም ትጫኻኸነ ነይሩ። ወሊዱ ተዋሊዱ እዩ። ትሽዓንተ ክልል፣ ኣብ ትሽዓንተ ክልል ኣብ ልዕሊ ምድብዳባ ናማትና መንግስቲ መጺኡ ደቂ ኣንስትዮ ላተሓረዳ፣ ላትደፈራ፣ ላተቃተላ ብሻዕብያ ሰብ ተሳቒዩ እዩ። እንታይ እሞ እዩ እኒሆ? ሰብ የለይ እኮ። ስቕ ኣብዚኣ ኢና ሕልኽልኽ ንብል ኣለና እምበር ምናዳ ላብዚ ተልትኸዱ ሰብ የለይ። ላብዚ ልሳምረ ተልትኸዱ ሰብ የለይ። ተሳቒዩ ተወዲኡ እዩ። መቐለ ግን ህዝቡ ጥዑም እዩ፣ ታቦቱ ጥዑም እዩ። ክሻብ ኸዚ ሕማቕ ልረአነየ ሰብ የለይ። ጽቡቕ እዩ እኒሀ። እቲ ጨርቆስ ኣም ኣቡሉ ይሓልወና። ለኣቶም ለእንጀራ ይሃቦም። ሕና ብምንታይ ንፈድየሎም ኢልና ዝኹላይ ብኽዳኖም ብቀለቦም ዶ ንፈድየልኩም ኢና ክብሎም ኢና። ብዝጊሃር ግን ክፍደዩ እዮም።